ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቻምፒዮን ኤርትራ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። መበል 13 ቻምፒዮን ኤርትራ 2023 ንሰንበት 25 ሰነ ኣብ ጎደናታት ኣስመራ ብድምቀት ተኻይዱ። ኣብዚ መዓልቲ ኣርባዕተ ውድድራት እኳ ተሰሪዑ እንተነበረ፣ እቲ ልዑል ኣቓልቦ ዝተገብረሉ ግን እቲ ን14 ፕሮፌሽናላት ተቐዳደምቲ ዘሳተፈ 174 ኪሎ ሜተር ርሕቀት ዝነበሮ ናይ ጽርግያ ውድድር ናይ ዓበይቲ ተቐዳደምቲ እዩ። ጸወታ ኣብ ምጅማር እዩ ኣኽሊሉ ገብረሂወት፣ ሳሙኤል ምስግናን ኤፍሬም ገብረሂወትን ዝነበርዋ ሓሙሽተ ኣብ ውሽጢ ዓዲ ዝወዳደሩ ተቐዳደምቲ ስለ ዝሃደሙ፣ ጸወታ ኣብ ምጅማር እዩ ረሲኑ። ክሳብ ራብዓይ ዙርያ ተቐዳደምቲ ኣብ ክልተ ጉጅለታት ተፈላልዮም ክኸዱ ድሕሪ ምጽናሕ፣ ካብ ዓባይ ጉጅለ ናትናኤል ብርሃነ፣ ሜሮን ተሾመ፣ ዳንኤል ተኽለሃይማኖት፣ መትከል ኢዮብ፣ ኣማኑኤል ገብረእዝጋብሄር፣ ዳዊት የማነ፣ ሚልክያስ ቅዱስን ዝርከብዎም 11 ተቐዳደምቲ ካብ ዓባይ ጉጅለ ተፈንጭሎም ብምውጻእ ናቶም ጉጅለ ፈጠሩ። ቻምፒዮን ኤርትራ ዝሓለፈ ዓመት መርሃዊ ቅዱስ፣ ናትናኤል ተስፋጽዮን፣ ኣኽሊሉ ኣረፋይነን ሄኖክ ሙሉብርሃንን ድማ ንዓባይ ጉጅለ ንምርካብ ኣብ ምርብራብ እንከለዉ፣ መርሃዊ ቅዱስ ብሽክለታ ስለ ዘበላሸወ ካብ ቀዳመይትን ካልኣይትን ጉጅለ ናህሪ ዛየደ። ካብ ካልኣይቲ ጉጅለ ሄኖክ ሙሉብርሃን፣ ዓወት ኣማን፣ ሓደ ናይ ጋንታ ሰምበል ተቐዳዳማይ ካብ ካልኣይቲ ጉጅለ ብምውጻእ ናቶም ጉጅለ ክፈጥሩ ክኢሎም ነይሮም። ዓባይ ጉጅለ ግን ዕድል ኣይሃበቶምን። ኣብ ዓባይ ጉጅለ ተደጋጋሚ ናይ ምምላቕ ፈተነታት ይካየድ ነበረ። ተስፎም ዑቕባማርያም፣ መትከል ኢዮብ፣ ናትናኤል ተስፋጽዮን ናቶም ጉጅለ ፈጠሩ። ተቐዳደምቲ ሸውዓተ ዙርያ ምስ ኣልዓሉ ከም ሄኖክ ሙሉብርሃን ዝርከብዎም ንመራሒት ጉጅለ ስለ ዘርከብዋ፣ መብዛሕትኦም ፕሮፌሽናላት ተቐዳደምቲ ዝርከብዎም 15 ተቐዳደምቲ ኣብ ቅድሚት ሓንቲ ጉጅለ መሰረቱ። መርሃዊ ቅዱስ ንኻልኣይቲ ጉጅለ መሪሑ ናብ ቀዳመይቲ ጉጅለ ኣብ ዘራኸበሉ፣ ኣማኑኤል ገብረእዝጋብሄርን መትከል ኢዮብን ሓሙሻይ ርእሶም ኣብ ቅድሚት ጉጅለ ብምፍጣር ንጸወታ ዓቢ መቐረት ወሰኸሉ። ኣብ 10ይ ዙርያ ቀዳመይትን ካልኣይትን ጉጅለ ተጠርኒፈን። ብርክት ዝበሉ ተቐዳደምቲ ምስ ዓባይ ጉጅለ ዘለዎም ፍልልያት እናግፍሑ ንጸወታ ሓደ መልክዕ ከትሕዝዎ ጀሚሮም። ኣብ ዳሕረወይቲ ጉጅለ ዝነበሩ ከም መርሃዊ ቅዱስ፣ ዳንኤል ተኽለሃይማኖት፣ ኣኽሊሉ ኣረፋይነን ሄኖክ ሙሉብርሃንን ግን በታ ቀዳመይቲ ጉጅለ ስለ ዘይቀስኑ ነታ መራሒት ጉጅለ ክፍትንዋ ጀሚሮም። ዝበዝሐ ፈተነታት ምምላቕ ኣብ ዓቐበት ፎርቶ እዩ ዝፍጠር ነይሩ። ክልተ ግዜ ቻምፒዮን ኤርትራ ክኸውን ዝበቕዐ ናትናኤል ብርሃነ ካልኣይ ርእሱ ናብ መራሒት ጉጅለ ክሕወስ እንከሎ፣ ሄኖክ ሙሉብርሃን እውን ሻውዓይ ርእሱ ናቱ ጉጅለ ብምምስራት ንመራሒት ጉጅለ ንምርካብ ኣብ ምርብራብ ኣተወ። ጸወታ ክዛዘም ሓሙሽተ ዙርያታት ምስ ተረፎ፣ ኣብ መንጎ ቀዳመይትን ካልኣይትን ጉጅለ ዝነበረ ናይ ግዜ ፍልልይ 35 ካልኢታት በጺሑ ነይሩ። ኣብ ካልኣይቲ ጉጅለ ምህላው ዘይቀሰነ ቻምፒዮን ኣፍሪቃ ሄኖክ ሙሉብርሃን ስጉምቲ ብምውሳድ ነታ ካልኣይቲ ጉጅለ ብምስሓብ ፍልልያቱ ከጽብብ ተራእየ። ኣብ መራሒት ጉጅለ ብተደጋጋሚ ናይ ምምላቕ ፈተነ እኳ ይካየድ እንተነበረ ኣድማዒ ግን ኣይነበረን። ዳንኤል ተኽለሃይማኖት ካልኣይ ርእሱ ኣብ ከባቢ ማይ ጭሆት ዝገበሮ ናይ ምምላቕ ፈተነ ግን ነታ መራሒት ጉጅለ ኣብ ከቢድ ሃልኪ ክእትዋን ንገለ ተቐዳደምቲ ካብ መራሒት ጉጅለን ከትርፋ ኣገዲዱ እዩ። ኣብ ዓቐበት ፎርቶ ዳዊት የማንን ናትናኤል ተስፋጽዮንን ዝርከብዎም ሓሙሽተ ተቐዳደምቲ በይኖም ፈንጢሶም ብምውጻእ ንጸወታ ሓዊ ወሰኽሉ። ከም ውጽኢት እውን መራሒት ጉጅለ ኣብ ኣርባዕተ ንኡሳን ጉጅለታት ተፈናጨለት። ምትሕቑቋፍ መራሒት ጉጅለ ዳዊት የማነ፣ ተስፋማርያም ዑቕባማርያም፣ ናትናኤል ተስፋጽዮንን ሜሮን ተሾመን ዝርከብዋ ሓሙሽተ ተቐዳደምቲ ዝነበርዋ መራሒት ጉጅለ ፍልልያ ከተግፍሕ ስለ ዝጀመረት ሓደገኛ ጉጅለ ተባሂላ ክትግለጽ ትኽእል ኮነት። ጸወታ ክዛዘም 40 ኪሎ ሜተር ኣብ ዝተረፈሉ ሄኖክ ሙሉብርሃን ዝርከባ ጉጅለ ንኻልኣይቲ ጉጅለ ስለ ዘርከበታ ናህራ ክትውስኽ ተራእየት። ኣብ ነፍሲ ወከፍ ኪሎ ሜተር ብዙሕ ፍጻመታት እናተራእየ መን ምስ ኣየነይቲ ጉጅለ ኣሎ ክትፈልየሉ ዘይኽእል ፍጥነት ዘለዎ ጸወታ ክረአ ጀመረ። መትከል ኢዮብ፣ ሄኖክ ሙሉብርሃን፣ ናትናኤል ብርሃነ፣ ዮኤል ሃብተኣብን ካልኣይቲ ጉጅለ ብምፍጣር ንመራሒት ጉጅለ ስግኣት ክፈጥሩላ ጀመሩ። ዕዉት ናይ ውልቂ ናይ ግዜ ውድድር 2023 ኣማኑኤል ገብረእዝጋብሄርን ዳንኤል ተኽለሃይማኖትን ዝነበርዋ ሳልሰይቲ ጉጅለ እውን ንኻልኣይቲ ጉጅለ ንምርካብ ብተሪር ስካቶ ክዝውሩ ተራእዩ። ጉጅለታት ንሓድሕደን ንምትህድዳን ኣብ ዝገበሮ መሳጢ ጸወታ ድማ ተዓዘብቲ ብብርቱዕ ጣቕዒት የሰንይዎ ነበሩ። ጸወታ ክዛዘም ሰለስተ ዙርያ ምስ ተረፎ፣ ሄኖክ ሙሉብርሃን፣ ናትናኤል ብርሃነን ዮኤል ሃብተኣብን ኣብ ዓቐብ ፎርቶ ካብ ካልኣይቲ ጉጅለ ሃዲሞም ብምውጻእ ንመራሒት ጉጅለ ተጸግዕዋ። ኣብ ከባቢ ሲቲ ፓርክ እውን ናብ መራሒት ጉጅለ ተጸንበሩ። ሸሞንተ ተቐዳደምቲ ኣብ ቅድሚት ጸወታ ይቕጽል። ጸወታ ክዛዘም ክልተ ዙርያ ምስ ተረፎ፣ ኣብ መንጎ ቀዳመይትን ካልኣይትን ጉጅለ 38 ካልኢታት ፍልልይ ተነጺፉ። ጴጥሮስ መንግስ ተቐዳዳማይ ጋንታ ኤሪተል ካብ ካልኣይቲ ጉጅለ ብምህዳም ናብታ መራሒት ጉጅለ ንምርካብ ዘርኣዮ ጻዕሪ ተጻወትቲ ዞባ ማእከል ካብ ፕሮፌሽናላት ተቐዳደምቲ ሰናፋት ከም ዘይኮኑ ዘርኢ እዩ ነይሩ። ጸወታ ክዛዘም ሓደ ዙርያ ምስ ተረፎ ድማ ጴጥሮስ መንግስ ናብ መራሒት ጉጅለ ተጸንበረ። ደወል ተደዊላ ተቐዳደምቲ 10.2 ኪሎ ሜተር ዝሓዘት ሓንቲ ዙርያ ተረፈት። ኣብ ቅድሚ ትሽዓተ ተቐዳደምቲ፣ ኣብ ካልኣይቲ ጉጅለ መትከል ኢዮብ ዘለዎም ሰለስተ ተቐዳደምቲ፣ ኣብ ሳልሰይቲ ጉጅለ ድማ ኣኽሊሉ ኣረፋይነ ካልኣይ ርእሱ፣ ኣብ መንጎ ቀዳመይቲ ጉጅለን ሳልሰይቲ ጉጅለን ድማ ናይ 37 ካልኢታት ፍልልይ ተነጺፉ ነበረ። ኣብ ከባቢ ኪትካት ቀዳመይትን ካልኣይትን ጉጅለ ኣብ ሓደ ተጠርኒፈን። ኣብ ዓቐበት ፎርቶ ዳዊት የማነ ንመራሒት ጉጅለ ስካቶ ብምግባር ራሕሪሕዋ ተዓዝረ። እንተኾነ ብናትናኤል ብርሃነ ዝተቐለሰ ስካቶ ክገድፎ ኣይከኣለን። ኣብ ከባቢ ጎደና ሰማእታት መራሒት ጉጅለ ስካቶታት ስለ ዝበዝሓ ኣብ ዝተፈላለያ ጉጅለታት ተመቓቐለት። ኣብ መወዳእታ ድማ ዓወት ኣማንን ጴጥሮስ መንግስትን ተፈንጭሎም ብምውጻእ ኣብ መሰልጠኒ ማእከል UCI ኣብ ትምህርቲ ዝርከብ ዓወት ኣማን ብቮላታ ንጴጥሮስ መንግስት ብምስዓር ቻምፒዮን ኤርትራ 2023 ኮይኑ። ንዓወት ኣማን ስዒቡ ተቐዳዳማይ ጋንታ ኤሪቴል ጴጥሮስ መንግስት ካልኣይ ኣትዩ። ዓወት ኣማን ኣብ ናይ ትሕቲ 23 ዓመት እውን ቀዳማይ ብምውጻእ ድርብ ወርቂ መዳልያ ክሽለም በቒዑ ኣሎ። ኣብ ናይ ዓበይቲ ንኣማን ተኸቲሎም ጴጥሮስ መንግስት ካልኣይ፣ ሄኖክ ሙሉብርሃን ሳልሳይ ብምዃን ተዓዊቶም። ኣብ ናይ ትሕቲ 23 ዓመት ዓወት ኣማን፣ ጴጥሮስ መንግስት ካብ ክለብ ኤሪተል፣ ኣኽሊሉ ኣረፋይነ ካብ ጋንታ ኢንተርማርሼ ዋንቲ ሰርከስ ብተርታ ዕዉታት ኮይኖም ኣለዉ። ናይ ኤሊት ትሕቲ 23 ዓመት ደቂ ኣንስትዮ ኣብ ዘካየድኦ ናይ 81.6 ኪሎ ሜተር ኣባል ጋንታ ሰራየር ሳዋ ቅሰነት ወልደሚካኤል ንውድድራ ብ2 ሰዓትን 50 ደቂቕን 50 ካልኢትን ብምዝዛም ቻምፒዮን ኤርትራ ናይ ደቂ ኣንስትዮ ኮይና። ንቅሰነት ተኸቲለን ድማ ኣድያም ዳዊት ካብ ደንደን፣ ፌበን ሃይለ ካብ ሰራየር ሳዋ ናብ ፖድየም ደይበን። ኣብ ናይ ጁኒየር ደቂ ተባዕትዮ ሜሮን ምስግና ካብ ደንደን፣ ኣብ ናይ ጁኒየር ደቂ ኣንስትዮ ሮምና ጉዕሽ ብውልቂ ቻምፒዮን ኤርትራ ብምዃን ኣብ ፖድየም ደይቦም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ምስ ዕዉታት ዘካየድናዮ ዘተ ቀጺልና ከነቕርበልኩም ኢና። ሰናይ ምክትታል። ብጣዕሚ ጽቡቕ ጸኒሑ፣ ብርቱዕ ነይሩ እቲ ኮርሶ። ብምዕዋት እያ እዚ ኮርሶ እዚ ከዓ ልዕሊ ዓቐን ሕጉስ እየ። እዛ ኮርሶ እዚኣ ቅድሚ ምእታወይ ኩሉ ዝገብረለይ ዝሕግዘኒ መትከል እዮም ማለት እዩ። ፕሮፌሽናል ክለብ ተራንጋኖ ፖሊጎን እዚኣ ዓባይ ኮርስ እያ፣ መቐየሪት ህይወትካ እያ። ነዚኣ ክትጸዓር ኢልካ ሕሰብ ኢሉ እቲ ከምታ ዝበለኒ ከዓ ኩሉ እንዳመኸረኒ እንዳሓገዘኒ ተዓዊተላ ኣለኹ። ከባድ እያ። ሕጂ እታ ቻምፒዮን ኤርትራ መቐየሪ ህይወተይ ክትከውን ኣምላኽ ይሓግዘኒ። ናብተን ዓበይቲ ጋንታታት ንኽትጽንበር ከዓ ምሉእ ተስፋ ኣለኒ። ኮፍ በል እየ ተባሂለ። ኮፍ ኢለ ክሳብ 130 ኪሎ ሜተር ክወፅእ ይደለኹ ነይረ። ካብ 130 ኪሎ ሜተር ግን ተበጊሰ ነዚ ዓወት ክዕወተሉ ክኢለ ማለት እዩ። ጽቡቕ ነይራ። ከም ጽቡቕ ነይሩ እግረይ፣ ጽቡቕ ምስ ተሰማዓኒ፣ በቃ፣ ነታ ዳሕረወይቲ በዓል ሄኖክ ስለ ዝነበሩ፣ በዓል ሄኖክ ክኽእሎም ስለ ዘይክእል ስፕሪንት፣ ብኸምኡ እየ ካብ ፊንላንድ ስካቶ ገይረ፣ ከምኣ ከዓ ተዓዊተላ። ክሳብ ቦላታት ስለ ክኽእሎም ዘይክእል ስለ ዘይገብር ኣነ፣ ኣብ ውሑዳት ሰባት ክገብር ይኽእል እምበር፣ ኣብ ቦላይታታት ኣከቦ ክገብር ኣይክእልን። ዓወተይ ንወላዲተይ ብስራት ተስፋይ፣ ከምኡ እውን ንወላዲየይ ኣማን ጎምተ፣ ኣንደር 23 ተዓወትክዋ ከዓ፣ ብህይወት ንዘየለ ሰልጣኒ ሰመረ የወፍየሉ። ኣብ መጻኢ ከምቶም ዓበይቲ ኣሕዋተይ ልዕሊኦም ንክኸውን ዝዓቢ ስራሕ ዘለኒ። ሕጂ ከዓ ኣምላኽ ሓግዘኒ ክዕወት። ብጣዕሚ ጽቡቕ ነይሩ። ምስቲ ዋሕዲ ገለ ብዙሕ እኳ ኣይተዘወረትን። ኣብ ገሊኡ ትዝወር ነይራ፣ ስካቶታት ነይሩ፣ ንፋስ ነይሩ። ማለት ንኹሉስ በዲህናዮ። ስካቶታት ነይሩ እዩ። ብጣዕሚ ጽቡቕ ነይሩ። ካብ ናይ ባንክ ኢና ጀሚርናዮ። ብጣዕሚ ጽቡቕ ነይሩ። ትሬን፣ ኩሉ ነገር ኣካይድና። ብዓብዮ ከዓ ፍቓድ ፈጣሪ ኮይኑ ካብ ምብልሻው፣ ካብ ምውዳቕ ብሰላም ኣጀሚሩ ብሰላም ዝወዳእና ልዑል ፈጣሪ ከመስግኖ ፈቱ። ብጣዕሚ ጽቡቕ ስማዓኒ ኣሎ። ናብዚ ልዑል ክብሪ ናይ ቀዳመይቲ ክወፅእ ኩሉ ፍቓድ ኣምላኽ እዩ። ደጊመ ክመስግኖ ፈቱ። ኩሉ ሳሊ እዩ። ነዚ ኩሉ መኪተ ሎሚ ዓመት ክዕወት ሓጎሰይ ወሰን የብሉን። ነዚ ኩሉ ማለት ብሞራል ተስፋ፣ ሓቦ፣ ኩሉ ናይ ኩሉ ሰብ ተስፋ፣ ደገፍ፣ ሓቦ ብኩሉ እየ ክብድሆ ፈቲነ ማለት እዩ። ናይ ፋሚሊ፣ ናይ ስድራ፣ ናይ ኩሉ ናይ ደቂ ጋንታ ገለ ናይ ሰልጣኒ ናይ ብምሉእ እየ ተገይረ ማለት እዩ። ዓወተይ ንስድራይ ንኣቶ ወልደሚካኤል ተዓገስ፣ ንወላዲተይ ኢየሩሳሌም ታፍላ፣ ንስድራይ፣ ንኣሕዋተይ ፋሚሊ ንኩሎም ከመስግኖም ዝፈቱ ከዓ ቀዳመይቲ ንስድራይ ንኩሎም ወለደይ ፋሚሊ ቤተሰበይ ማለት እዩ። ነዚ ዝውዒሎም ፀሓይ ንፋስን ክህረሙ ዝወዓሉ ንኩሎም ህዝቢ ኤርትራ ፋሚሊ ዓበይቶም ንኣሽቶም ኣዋልዶም ብምልኦም በቃ ናተይ ቲፎዞ ዝኾኑ ከመስግኖም ፈቱ። ካብ ዘለኽዎ ንላዕሊ ዕድመን ጥዕናን እንተሂብና ፈጣሪ ጠብለል ክብል እየ ዝደሊ። ናይ ይሳይ ጋንታ ገለ ኩሉ ዓወታት ናይ ይሳይ ትምህርቲ ክንረክብ እዚ ምንዮተይ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።